እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሶሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌበን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሰንበት 25 ጥሪ 2015 መደብና መጀመርያ ዕለታዊ ዜና ኣዳሊናልኩም ኣለና። ቀጺላ ኸዓ ስመረት ናይ ሎሚ መደብ ሰንበት ሒዛ ክትቀርብ እያ። ሰናይ ምክትታል ንምነ። ኣብ ውሽጢ ሃገርን ወፃን ብምዃን ብመርበብ ሓበሬታን ሳተላይትን እትከታተሉና ሰማዕቲ ሬድዮ ድምፂ መድረኽ ሰንበት ከመይ ትቕንዩ? ንሎሚ እውን ምድላዋት ጌርና ዝቐረብናዮ ትሕዝቶ ሰንበት ኣዳሊና ኣሎና። እንሆ ሕጂ እውን ከም ኩሉ ግዜ ብጽሞና ክትከታተሉና ምስ ናይ ኣኽብሮት ንዕድም። ሰናይ ጻንሖት። ሓደ ካብ ትሕዞና ሕቶ ሰንበት እዩ። ናይ ሎሚ ሕቶ ሰንበት መደብና ኣስመሮም ብስራት ዝለኣኻ ሕቶ ኢና ክነቕርብ። ኣስመሮም ብስራት፣ ስለቲ ተሳትፎኻ ኣቐዲምና እናመስገና፣ ኣበርክቶኻ ይፈለየና እናበልና ናብ ሕቶኻ ክንሓልፍ። ዝዓበየ መዕርፎ ነፈርቲ ኣበይ ሃገር ይርከብ? ሕቶ ክደግሞ እየ። ዝዓበየ መዕርፎ ነፈርቲ ኣበይ ሃገር ይርከብ? ንመልሲ ናይዚ ሕቶ ኣብ መዛዘሚ መደብና ክንምለሳ ኢና። ክሳብ ሽዑ በብዘለናዮ ምላሽና ንሃብ። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ኣርእስታቱ። ዘቤታዊ ጸጥታዊ ስግኣት ስርዓት ኣስመራ እናዛየደ መጽእ ምህላው ተገሊጹ። ናብ ታዕሊም ኣብ ልዕሊ ዘይወረዱ ኣባላት ህዝባዊ ሰራዊት ንዝካየዱ ግፋታት ካብ ህዝቢ ዝመጽእ ዘሎ ተባዕ ግብረ መልሲ ይሕየል ኣሎ። ሰራዊት ሓይልታት ምክልኻል ኣብ ልዕሊ ታዕሊም ህዝባዊ ሰራዊት ዘርእይዎ ዘለዉ ተቃውሞታት ክፉት እናኾነ ይመጽእ ከም ዘሎ ተነጊሩ። ዜና ብዝርዝር። ስርዓት ኣስመራ ኣብ ጉዳይ እቲ ኣብ ከተማ ባጽዕ ከጸንብሎ ዝሸባሸብ ዘሎ ብሩራዊ ኢዮቤል ስርሒት ፈንቅል ልዑል ጸጥታዊ ስግኣት ገይሩ ምህላዉ ምንጭታት ድምጺ መድረኽ ካብ ውሽጢ ሃገር ኣቃሊሖም። ምንጭታትና ኣብ ሓበሬታኦም፣ ሓለፍቲ ጸጥታ ሰሜናዊ ቀይሕ ባሕርን ማእከላይ ቤት ጽሕፈት ምምሕዳር እቲ ዞባን ኣብዚ ዛዕባ ኣመልኪቶም ቀጻሊ ርክባት የካይዱ ከም ዘለዉ፣ እዚ ርክባት እዚ ድማ ንጸጥታዊ ስግኣት ስርዓት ኣስመራ ኣብዚ ታሪኻዊ ድግስ ዘመስክር ከም ዝኾነ ኣተሓሳሲቦም። ነዚ ስግኣት እዚ ንምዝላቕ ኣብ መስመራት ሰሎሙናን ጋሕተላይን ናይ መፈተሺ ነቑጣታት ተደኲነን ከም ዘለዋ፣ ጸጥታዊ ርግኣት ከውሕሱ ተባሂሎም ድማ ካብ ከተማ ኣስመራ 250 ዝቑጽሮም ፖላይስ ናብ ከተማ ባጽዕ ግዒዞም ከም ዘለዉ ዘመልከቱ ምንጭታትና፣ ኣብ ከባቢ ፎሮ ካብ ዝርከቡ ሰራዊት ሓይልታት ምክልኻልን ህዝባዊ ሰራዊትን ዝተዋጽአት ሓንቲ ብርጌድ ድማ ንተመሳሳሊ ተልእኾ ናብ ከተማ ባጽዕ ኣምሪሓ ምህላዋ ኣረዲኦም። ምስዚ ኣብ ዝቃረብ ዜና፣ ኣብ ውሽጢ ሃገር ተባዕ ምንቅስቓሳት ከካይዱ ዝርከቡ ዜጋታት ደለይቲ ለውጢ፣ ንኣመሓዳሪት ሰሜናዊ ቀይሕ ባሕርን ንኣመሓዳሪ ቤት ጽሕፈት ፕሬዚደንት ጨንፈር ባጽዕን ብ20 ጥሪ 2015 ጽሑፋዊ መጠንቀቕታ ከም ዝሃቡ ምንጭታትና ሓቢሮም። እቲ ጽሑፋዊ መጠንቀቕታ፣ እቶም ሰብ መዚ ኣብ ጌጋ መንገዲ ዓሊቦም ህዝብን ሃገርን ኣብ ምብዳል መጋበርያ መራሒ ስርዓት ኣስመራ ይኾኑ ምህላዎምን ዘስመረ ኮይኑ፣ ኣብ ልዕሊ እዞም ነዚ መጠንቀቕታ ዝተቐበሉ ክልተ ሰብ መዚ ከቢድ ራዕዲ ሰፊኑ ምህላዉ ዘተሓሳሰቡ ምንጭታትና፣ ብፍላይ ኣመሓዳሪት ሰሜናዊ ቀይሕ ባሕሪ ኣዝያ ሰጊኣ ኣብ ዝኾነ ምንቅስቓሳታ ብኽልተ ሓለውቲ ትስነ ከም ዘላን፣ ብ23 ጥሪ እውን ነቲ ተርእዮ ማእከል ዝገበረ ኣኼባ ከም ዝጸውዐትን ኣፍሊጦም። ናብ ታዕሊም ኣብ ልዕሊ ዘይወረዱ ኣባላት ህዝባዊ ሰራዊት ንዝካየዱ ግፋታት ካብ ህዝቢ ዝመጽእ ዘሎ ተባዕ ግብረ መልሲ ይሕይል ከም ዘሎ ተሓቢሩ። ኣብ ማይ ሽግልን ኣንቶረን ብ17 ጥሪ 2015 ንወተሃደራዊ ግፋ ዝመጸት ኣሃዱ ካብ ነባሮ ብሓፈሻ፣ ካብ ኣባላት ህዝባዊ ሰራዊት እተን ከባቢታት ድማ ብፍላይ ብረታዊ ተቓውሞን እምቢታን ኣጋጢምዋ ብዘይ ፍረ ከም ዝተመልሰት ዘዘኻኸሩ ምንጭታትና፣ እዚ ተባዕ እምቢታ ናብ ዞባ ደቡብ ልሒሙ ምህላዉ ኣገንዚቦም። ኣብ ማይ ድማን ሰርሓን ወተሃደራዊ ግፋታት ከተግብራ ኣብ ልዕሊ ዝመጻ ኣሃዱታት፣ ካብ ወነንቲ ብረት ህዝባዊ ሰራዊት እተን ከባቢታት ቀጥታዊ ተቓውሞን ብረታዊ ምውጥዋጥን ከም ዝተራእየ፣ እተን ናይ ግፋ ኣሃዱታት ሻቡ ናብ ቦትአን ከም ዝተመልሳን ክፍለጥ ተኻኢሉ ኣሎ። እዚ ተርእዮ እዚ ድሕሪ ምኽሳቱ፣ ምምሕዳር ከባቢ እተን ዓድታት ብረት ዓጢቖም ዘለዉ ኣባላት ህዝባዊ ሰራዊት ብረቶም ከረክቡን ተማእዛዝነቶም ከርእዩን ዝጽውዕ መልእኽትታት ዘርጊሑ ከም ዘሎ ዘገንዘቡ ምንጭታት ድምጺ መድረኽ፣ ነቲ ፋልማይ ዝተራእየ ኣድማ ንምብርዓን ብ21 ጥሪ 2015 ናይ ሰዓታት ለይቲ ኣብ ዝተመደበ ወተሃደራዊ ግፋ ቀጻሊ ድምጺ ጠያይቲ ከም ዝተሰምዐን፣ ከም ሳዕቤኑ ከኣ ሓንቲ ወላዲት ህይወታ ከም ዝሰኣነትን ኣብሪሆም። እቲ ተኹሲ ኣዝዩ ጽዑቕን ዘየቋርጽን ብምንባሩ፣ ሓያሎ ነባሮ እተን ዓድታት ናብ ጎደቦታትን መቓርብቶም ዓድታትን ከም ዝሃደሙ ክፍለጥ ተኻኢሉ ኣሎ። እቲ ኣብ ማይ ሸግልን ኣንቶረን ብ17 ጥሪ ዘጋጠመ ተመሳሳሊ ተርእዮ፣ ኣብ ካልኦት ከባቢታት ሃገር ከም ኣብነት ከይውሰድ፣ ኣብ ልዕሊ ስርዓት ኣስመራ ከቢድ ፍርሒ ነጊሱ ምጽንሑ ወሲኾም ዘዘኻኸሩ ምንጭታት ድምጺ መድረኽ፣ እዚ ናይ ዓድታት ማይ ድማን ሰርሓን ተርእዮ፣ ነዚ ስግኣት እዚ ዝድርዕ ከም ዝኸውን ይእምቱ ኣለዉ። ሰራዊት ሓይልታት ምክልኻል ኣብ ልዕሊ ታዕሊም ህዝባዊ ሰራዊት ዘርእይዎ ዘለዉ ተቓውሞታት ክፉት እናኾነ ይመጽእ ከም ዘሎ ምንጭታት ድምጺ መድረኽ ካብ ቤት ጽሕፈት ምክልኻል በለዛ ዝረኸብዎ ሓበሬታታት ምርኩስ ብምግባር ገሊጾም። ምንጭታትና ኣብ ሓበሬትኦም፣ ሓያሎ ኣባላት ሓይልታት ምክልኻል ንምንታይ ዝሸምገሉ ስድራና ኣብ ዘይነጸረ ዕላማ ከርተት ይብሉ ኣለዉ ብምባል፣ ከበድቲ ግድላት ኣብ ልዕሊ ሓለፍቶም የልዕሉ ከም ዘለዉ፣ ሕቶኦም ውዱዕ ምላሽ ይስእን ብምህላዉ ድማ፣ ጉዳይ እቶም ብዘይ ኣላይ ተሪፎም ዘለዉ ስድርኦም ንምግባር ብባዕላዊ ውሳኔኦም ናብ ዓድታቶም ይምለሱ ከም ዘለዉ ክፍለጥ ተኻኢሉ ኣሎ። ከም ሳዕቤኑ ኸኣ፣ ብኹብለላ ኣብ ተሃድሶታት ዝዳጎኑ ናይ ዘለዉ ኣባላት ሓይልታት ምክልኻል ቁጽሪ ይብርኽ ከም ዘሎ፣ ጉዳይ ኩብለላ ድማ ዝሰፍሐ ሸፈነ ናይቶም ናብ ሚኒስትሪ ምክልኻል ካብ ሓያሎ ኣሃዱታት ዝለኣኹ ደብዳቤታት ኮይኑ ምህላዉ ተገንዚቡ። ስርዓት ኣስመራ ካብ ኩሉ ሸነኻት ዝመጾ ዘሎ ዘቤታዊ ተቃውሞታት ምስ ግዜ ብዓቐንን ድፍኢትን ይሕይሉ ከም ዘለዉ ኣብ መወዳእታ ዘተሓሳሰቡ ምንጭታት ድምፂ መድረኽ፣ ብፍላይ ካብ ኣባላት ህዝባዊ ሰራዊትን ሓይልታት ምክልኻልን ዝብርትዕ ዘሎ ጽልእታት ኣብ ምኽሳት ቅልጡፍ መቐይሮ ዝለዓለ ጽልዋ ከም ዝህልዎ የረድኡ። ንሎሚ ዝተላለወ ዜና እዚ እዩ ነይሩ። ክቡራት ተኸታተልቲ፣ ዝሓለፈ መዓልታት ንኣስታት 6 ዓመታት ኣብ ቤት ማእሰርቲ ናይ ዝጸንሑ ጋዜጠኛታትን ገጠምትን ጸሓፍትን ዝሓለፈ 21 ጥሪ 2015 ነጻ ተለቒቖም ኣለዉ። ንኹሉ ፈታውን ቤተሰብን ብፍላይ ከኣ ኣስተማቓሪ ስነ ጽሑፍን ግጥምን ከኣ ብፍላይ እንኳዕ ሓጎሰና እናበልና፣ ንሎሚ ሓደ ካብኣቶም ገጣሚና ናይ ዝኾነ ንግጥሚ መለስ ንጉሰ ካብታ ኣብ 2008 ዘሎ እዩ ዝህሉ እትብል እኩብ ግጥምታቱ ንኣብ ገጽ 22 እትርከብ እንስሳ ዘገዳም እትብል ግጥሚ ኢና ከነቕርብ። ኣስተማቕርዋ። እንስሳ ዘገዳም። ንምንታይ ትሃድሙ? ናበይ እዩ ዝህድማ? ግደፍዎ በረኻ ንዑ ንኸተማ። እቲ ትድቅስሉ ቆጥቋጥ ተበርቂቑ፣ ሂምሂምታ በዚሑ ከውሒ ተነቕኒቑ። ንዑ እምበር እተዉ ክንከፍቶ ካንሸሎ። እንታይ ኮንኩም ትሰግኡ? እቲ ዘሎ ኣበይ ኣሎ? ምስ ሽማግለ ኣረገውቲ ምስ ቆልዓ ሰበይቲ ክትነብሩ ምእንቲ፣ እተዉ ንውሻጠ የለን ወላ ሓደ። እቲ ትነብሩሉ ብሰብ ተባሒቱ፣ ፊዕ ትብሉሉ ጫካ ቃሬት ሸቲቱ፣ ገረብ መሲልኩም ብረት ከይትረግጹ፣ ከተማ ባህጉ በረኻ ቅበጹ። ኣብቲ ናትኩም ቦታ ከም መተካእታ ሰብ ኣሎ ሰብ ኣራዊት፣ ፊንፊን ይብል ደም ይሽትት። ንዑ ቀይሩና ንሕና ክንሽፍቶ፣ ሰብ ንሰብ ክበልዖ ሕግኹም ክንብሕቶ። ለውጢ እኮ ጽቡቕ እዩ። እተው ከተማ ጠሌ በጊዕ ሕረዱ፣ ተዓረቑ ድማ ነብሪ ጤለ በዱ። ኣንበሳ ይትግዓር ስኢልካ መሓድር፣ ተመኑ ናይ ትንከስ ምስ ርግቢት ሕደር፣ ወኻርያ ትንበሊ ምስ ማንቲለ ዕለሊ። ኣይትመናጨቱ፣ ተሳኒኹም ኪዱ። ንሕና እውን ክንለምዶ እቲ ናትኩም መንብሮ፣ እናተበላላዕና በረኻ ክንሰፍሮ። እንስሳ ዘገዳም ኣብ ዓራት ደቅሱ፣ ሰብ ኣራዊት ይኹን ንስኹም ንገሱ። ተሓዲግኩም ቦታ ኣይትሸቕረሩ፣ እተው ከተማ ሕጊ ተቐይሩ እዩ። ኣብዛ እንነብረላ ዘለና ዓለም ኣብ እነካይዶም ንጥፈታትን ስራሓትን ዕዉታት ኮንካ ዘይምውፃእን ንእትገብሮም ንጥፈታት ዘሰናኽልን ጎነፅን ቃልስን ትርኢታት ክኽሰቱ ግድንን ባህርያውን እዩ። ነቲ ግዴታዊ ባህሪ ግና ክትምክቶን መፍትሒታት ከተናድየሉን እንከለኻ ከዓ እዩ ቃልሲ ዝበሃል። ስዒቡ ቃልሲ ማለት ኣንጻር እቲ ዝብድሃካ ምግጣም እዩ ናይ ዝብል ኣርእስቲ ጽሑፍ ሕጂ ቀሪብና ኣለና። ድሕሪ እዛ መሰጋገሪት ሙዚቃ ከነቕርቦ ኢና፣ ተኸታተሉና። ንዓረግ ከም ቀደምና እሞ ንትረር፣ ተተቐይሩ ብልዕለና መን ዘይፈከረ፣ ከም ቀደም ኣሎ ከይተቐየረ፣ ከምኡ እዩ ዘሎ እቲ ወረ፣ ከምኡ እዩ ዘሎ እቲ ወረ። ህዝቢ ዓረ ከም ቀደምና እሞ ንትረረ፣ ተተቐይሩ ብልዕሌና መን ዘይፈከረ፣ ከም ቀደሙ ኣሎ ከይተቐየረ፣ ከምኡ እዩ ዘሎ እቲ ወረ፣ ከምኡ እዩ ዘሎ እቲ ወረ። መቐጸልታ ናይቲ ዝነበረ፣ ካብ ኩሉ ኹርናዓት በቢ እብረ፣ ዝተገዛናዮ ልዕሊ ዘመን፣ ዓሻኽ ግዜ ተናኻሲ ተመን። ክንወጹና ናብቲ ጎደናቲ፣ ፈታቲኖም ላዕሊ ብታሕቲ፣ ደቂ እኮት ኩሎም ተናኸስቲ፣ ዝተንከፈስ ይሓድራ ብለይቲ። ደየ፣ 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 መን ይድቅስ ድቃስ ከሊኡና፣ ደቂሱ ዶ ከይሰርቕ ሕልምና፣ መን ክሓልም ከም ንሕና ንሓልሞ፣ ተፈቲሑስ ዝጸዓረ ዓሞ። እዚ ጻዕራም እንታይ ዘይገበረ፣ ካዕቦ ረሃጽ እልፊ ካዕቦ ፍረ፣ ተረኸበ ሳላ ዝረሃጸ፣ ዓለም ኩሉ ወረ ዘናወጸ። ፈታዊና መሲሉና መጸ፣ ብኣፍ ኣትዩ ብሕጓና ወጸ፣ ረጋጺና ከምዛ ዘይነበረ፣ መላእ ዓምኖ ሕብሪ ተቐየረ። ሰብ ከይህሉ ዝተደናገረ፣ ርግቢ ኮነን ኩሉ ዝነበረ፣ ፋይዳ ይብሉ ጨካን ዝጠበረ፣ ቁርሲ መዓር ምሳሕ ድራር ዕረ፣ ቁርሲ መዓር ምሳሕ ድራር ዕረ። ንዓረ ከም ቀደምና እሞ ንትረረ፣ ተተቐይሩ ብልዕሌና መን ዘይፈከረ፣ ከም ቀደም ኣሎ ከይተቐየረ፣ ከምኡ እዩ ዘሎ እቲ ወረ፣ ከምኡ እዩ ዘሎ እቲ ወረ። መቐጸልታ ናይቲ ዝነበረ፣ ካብ ኩሉ ኹርናዓት በቢ እብረ፣ ዝተገዛናዮ ልዕሊ ዘመን፣ ዓሻኽ ግዜ ተናኻሲ ተመን። ክንወጹና ናብቲ ጎደናቲ፣ ፈታቲኖም ላዕሊ ብታሕቲ፣ ደቂ እኮት ኩሎም ተናኸስቲ፣ ዝተንከፈስ ይሓድራ ብለይቲ። ደየ፣ ደየ፣ ደየ። እዚ ድምፂ መድረኽ ኤርትራውያን እዩ። ቃልሲ ኣንጻርቲ ዝብድሃካ ምግጣም እዩ። ንቓልሲ እቲ ብንቕሓት ልቦናን ትብዓትን ኣብ ዝበረኸ ጽፍሒ ሓኺሩ፣ ብፍልጠቱን ጉልበቱን ምዕባለ ሕብረተሰብ ኣብ ምድራኽ ዓቢ ግደ ወይ እውን መሪሕ ተራ ዝጻወት ሰብ እዩ። ካብ ውልቃዊ ህይወቱ ንላዕሊ ሓበራዊ ባህግን ዕላማን ስለ ዘገድሶ፣ ኣብ ዝዓበየን ዝበለጸን ዕማሙ ተጸሚዱ፣ ብዘይ ብቂ ጉልበቱን ኣእምሮኡን ጥራይ ዘይኮነ፣ ህይወቱ ኣብ ዝጠልበሉ እዋን እውን እታ ዘይትትካእ ህይወቱ ዘወፊ ብሉጽ ዜጋ ኸኣ ቃልሰኛ የስምዮ። ቃልሲ ኩሉ ግዜ ቅኑዕን ዕዉትን ዝኸውን ካብ ውሽጥኻ ተበጊስካ ትቃለሰሉ ወይ ትትግብሮ ምስ ዝኸውን እዩ። ኩሉ ግዜ ሓደ ቅንዕና ዘለዎ ቃልሲ ናብ ዓወት ይምህረና። ቃልሲ ኣብ ሰባት ጥራይ ዘይኮነ ኣብ ኩሉ ፍጥረት እውን ጎሊሑ ኢና እንሪኦ። ንኣብነት ጻጸ፣ ኣዕዋፍ፣ ንህቢ ወዘተ ክንጠቅስ ንኽእል። ስለምንታይ ይቃለሱ ወይ እውን ንምንታይ ይቃለሱ ዝብል ሕቶ እንተተላዒሉ፣ ንባዕሉ እቲ ቃልሲ ዝብል ቃል ናብ ምዕሩግ ተመስጦ ሒዙካ እዩ ዝሃትፍ። ኣእምሮ ናይ ቃልሲ ቦታ ስለ ዝኾነ። እዞም ሰለስተ ዓይነት ኩነት ኣእምሮ ኣብ ቃልሲ እዮም ዝነብሩ። እቲ ሰብ ከኣ ኩሉ ግዜ ድላዩ ዓይነት ስምዒት ይሃልዎ ብዘየገድስ፣ ነዚ ውሽጣዊ ሓይሊ ዝገትእ ነገር ከምጽእ ይኽእል እዩ። ኩሉ ግዜ ከኣ እቲ ዝግበር ቃልሲ ሕልናዊ ነገር ስለ ዝስዕርር፣ ኣድማዒ ወይ እውን ኣወንታዊ ኮይኑ ይወጽእ። ብኻልኣይ ዓይነት እንሪኦ ቃልሲ ደጋዊ፣ ማለት ብደገ ብተቃውሞ ዝመጻና ቃልሲ ወይ እውን ጸቕጢ እዩ። ምኽንያቱ ደቂ ሰባት ኩሉ ግዜ ምስ ጸቕጢ እዮም ዝነብሩ። ንኣብነት ካብ መዛኑኻ፣ ኣብ ዝተበገስካሉ ወይ ዝተለምካዮ ዕላማ ከጎናድቡኻ ህዲግ ዝብሉ ዝተፈላለዩ ጸቕጥታትን ተርእዮታትን ኣለዉ። ነዚ ተርእዮ እዚ ክንገትኦ ወይ እውን ጭራሽ ክንምክቶ ኢና ኢልና ኣብ ንሓስበሉ እዋን፣ እታ ቀንድን ኣገዳሲትን ንዝመጻካ ጸቕጢ ክገትእ ዝኽእል ሓይሊ ወይ እውን ተጻዋርነት ምምዕባል እታ ቀንዲ ምርጫ እያ። እዚ ንባዕሉ ሓደ ቃልሲ ናይ ኣእምሮ እዩ። ዕቱብ ደኣ እምበር ተጎታቲ ወይ እውን ተጻዓዲ ክትከውን የብልካን። ቃልሲ ኣንጻርቲ ዝብድሃካ ምግጣም እኳ እንተኾነ ትርጉሙ፣ ካልእ ንምስጢር ቃልሲ ዘራጉድ ከኣ ትረክብ። ኩሉ ዘጓንፉና ቃልስታት ምስ መድረኽ ዝፈላለዩ ክኾኑ ይኽእሉ እዮም። ምናልባት እውን እቶም ዝወሓደ ተጻብኦ ወይ ቃልሲ ዝገጥመና ሰባት ክንከውን ንኽእል ኢና። ሕጂ ኣብ ሓደ እዋን ኢድና ክሳብ ዘይሃብና፣ ነቲ ዝመጸና ሽግር ወይ እውን ቃልሲ ክንምክቶን ክንቃለሶን ክሳብ ዝኸኣልና ከኣ ኣብቲ እንደልዮ ሸቶ ዓወት ክንበጽሕ ንኽእል። ምስጢር ቃልሲ ከምዝን ከምትን እናበልካ መደምደምታ እትህበሉ ኣይኮነን። ግና ኣብ ኩርናዕ ሓደ መኣዝን ወይ እውን ትዕዝብቲ ግዜ ሰዊእካ ኣብ ምስትንታን ኣብ ዝኣተኻሉ ህሞት፣ ፍጥረት ዓለም ቃልሲ ኣብ ልዕሊ ቃልሲ ኣብ ዝተፋሕፍሐ ዝተኸሰተ ግኡዝ ነገር ኮይኑ ይስማዓካ። ኣብቲ ርግኣት ዝሰፈኖ ህሞት ከይተረፈ፣ ብርቂ ዘይኮነ ስሙር ውህደት ዘንቀሎ ናይ ቃልሲ ውህደት ኢኻ ትሰምዕ። ስንጭሮታት ብቃልሲ ኣብ ውሽጡ ብዝነብሩ ፍጥረታቱ ወርተግ ኣብ ጣሕሸምታ ምስ ማሞቐ እዩ። ሩባታትን ኣኽራናትን እውን ዝንቕንቖም ዘይብሎም ዘንከባልል መንደረጋሓት ምስ ተዓጀቡ እዮም። ስለዚ ዓለም ኣሰር እያ ክንብል ንኽእል። ግና ኸኣ ምስሊ ወይ እውን ርጋጽ ናይ ዝሓለፉ ፍጥረታት ዝረኣየላ ደንበ ዘይኮነትሲ፣ ኣሰር ናይ ዝተቓለሱ፣ ንቓልሲ ብቓልሲ በዲሆም ኣብ ጽላታ ዘይሃስስ ትርኢት ናይ ዝገደፉ መድረኽ እያ። ኣብዚ ንገማግም ዕምቀት ናይ ቃልሲ ክንጥምት ድንን ኣብ ዝበልናሉ፣ ካልእ ምንጪ ክፍልፍል እንከሎ ኢና ንዕዘብ። ኣብቲ ዓሚቕ ቆር ልቢ ናይ ሰብ ዝተዋህለለ ጸዓት ናይ ቃልሲ ኣሎ። ቃልሲ እቲ ዝረቐቐን ዝተረረን ሓይሊ ናይ ሰብ እዩ። እምበኣር ኣብ እንመሃሮ ኣብ ኩሉ መዳያዊ ህይወት ናይ ቃልሲ እጅገና ሰብሲብና ንስምዒታዊ ጎድንታት ክንመልኽን፣ እጅገና ሰብሲብና ንሕብረ ስጋ ክንዓግት፣ ኣንጻር ኩሉ ምልካዊ ዓቕሚ ክንገጥምን ክንቃለሶን ኣለና። ካብ ሃተምተም ሕልሚ ቀትሪ ኣመና ርሒቕና፣ ሕንቅል ሕንቅሊተይ ናይ ዓለምናን ግድላትን ፈቲሕና፣ ኣብ ጋህዲ ዓለም ክንነብር፣ ሕልናና ኸኣ ዘይሕለል ቃልሲ ክቃለስ ይግባእ። ምኽንያቱ ቃልሲ ኣንጻርቲ ዝብድሃካ ምግጣም ስለ ዝኾነ። ዋና ታሪኽ ዘሕለፍካዮ እቲ መሪር መከራ፣ ገንሸል መሰል ኖርሕ እዛ ባንዴራ፣ ኣብ ድቕድቕ ጸላም ብጽንዓቱ ብርሃን ዝፈጠረ፣ ንጉስ ልቢ መን ነይሩ ካብ መብረ? ንበር ክበር ንስኻ ዘይብሉ መን ከይህሉ፣ ኮኾብ ሰማይ ዘይስፈር ዓቕሉ፣ ብርኪ ሰውራ መዳርግቲ ኣልቦ ሓያል ጽኑዕ፣ ጎይታ ናጽነቱ ምዑት ተባዕ። የዕልለኒ ኩሉ ሎምስ ከተዛረበ፣ ኣንታ ውጻእ መዓት ሰሪሑ ዘይርብርብ፣ እንሆ የንብቦ ታሪኽካ ውዕሎኻ፣ ትቕያው ገዓኒ ናይ ትማል ዝኽርኻ። ኣፍ ኣውፅእ ተዛረብ ኣንታ ቀላይ ልቡ፣ ዓይኒ ታሪኽ ቃልሲ ዘይነጽፍ ሕላቡ፣ ታሪኽ እዩ ዝነብር ንሱ እዩ ዘ ዘይመውት፣ ጅግና ግን ይሓልፍ ተኸዲኑ ዓወት፣ ጅግና ግን ይሓልፍ ተኸዲኑ ዓወት። ህዝበይ በዓል ዝና ንዓኻዩ ክብሪ፣ ጾሩ ዘየውረደ ናይ ቀያሕቲ ሕድሪ፣ ቃሉ ዝፈጸመ ነዛ ሃገር ክብሪ። ዋና ታሪኽ ዘሕለፍካዮ እቲ መሪር መከራ፣ ገንሸል መሰል ንሩሕ እዛ ባንዴራ፣ ኣብ ድቕድቕ ጸላም ብጽንዓቱ ብርሃን ዝፈጠረ፣ ንጉስ ልቢ መን ነይሩ ካብ ነብረ። ንበር ክበር ንስኻ ዘይብሉ መን ከይህሉ፣ ኮኾብ ሰማይ ዘይስፈር ዓቕሉ፣ ብርኪ ሰውራ መዳርግቲ ኣልቦ ሓያል ጽኑዕ፣ ጎይታ ናጽነቱ ምዑት ተባዕ። የዕልለኒ ኩሉ ሎምስ ከተዛረበ፣ ኣንታ ውጻእ መዓት ሰሪሑ ዘይርብርብ። እንሆ የንብቦ ታሪኽካ ውዕሎኻ፣ ትቕያው ገዓኒ ናይ ትማል ዝኽርኻ። ኣፍ ኣውፅእ ተዛረብ ኣንታ ቀላይ ልቡ፣ ዓይኒ ታሪኽ ቃልሲ ዘይነጽፍ ሕላቡ። ታሪኽ እዩ ዝነብር ንሱ እዩ ዘይመውት፣ ጅግና ግን ይሓልፍ ተኸዲኑ ዓወት፣ ጅግና ግን ይሓልፍ ተኸዲኑ ዓወት። ህዝበይ በዓል ዝና ንዓኻዩ ክብሪ፣ ጾሩ ዘየውረደ ናይ ቀያሕቲ ሕድሪ፣ ቃሉ ዝፈጸመ ነዛ ሃገር ክብሪ። ተሳሒልካ ሕማቕ ዘመን፣ ዘመን ፈጢርካ ዝሕብን፣ ካብዛ ሃገር ዋና ሃገር፣ ኣንታ ሰራሕ መስተንክር። ተሳሒልካ ሕማቕ ዘመን፣ ዘመን ፈጢርካ ዝሕብን፣ ኣጊድካዮ ነዊሕ ትጽቢት፣ ብቕልጽምካ ጎይታ ጽንዓት። ኣንታ መን ኣሎ ከማኻ? እወ መን ኣሎ ልዕሌኻ? ነብሱ ዘሕሰመ ንሃገር፣ ለይትን ክረምትን ኣሕሊፍካ፣ ካብ ክትምርከኽ ሞት መሪጽካ፣ ጎይታ ጽንዓት እንድዩ ስምካ። ዝተመደበልና ሰዓት እናተጸንቀቐ ይመጽእ ኣሎ ሰማዕትና። ኣብዘን ተሪፈናና ዘለዋ ግዜ እምበኣር ኣብ መእተዊ ናይ ዘቕረብናዮ ሕቶ ኢና ክንምልስ። እታ ሕቶ ዝዓበየ መዕርፎ ነፈርቲ ኣበይ ሃገር ይርከብ እትብል እያ ነይራ። መልሲ ናይዛ ሕቶ እምበኣር ኣህጉራዊ መዕርፎ ነፈርቲ ንጉስ ካሊድ ስዑዲ ዓረብ እዩ። እሞ በሉ ሰማዕትና፣ ንሎሚ ኣብ ፈነወ ክቐርብ ኣዳሊናዮ ዝነበርና ትሕዝቶ ኣብዚ ዛዚምና ኣሎና። ተቋጺርኩም ኣይበለና፣ ከም ሎም ብቆጸራ ኢና ክንራኸብ። ክሳብ ሽዑ ሰላም ዝሰፈኖ ቅነ ንኹላትና። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ናይ ሎሚ ሰንበት 25 ጥሪ 2015 መደብና ኣብዚ ደምዲምና ኣለና። ከም ልሙድ ምክትታልኩም ነመስግን። ሰናይ ቅነ። ድምፂ ኤርትራውያን መንእሰያት ንለውጢ። ሬድዮ EYSC ማለት ድምፂ ኤርትራውያን መንእሰያት ንለውጢ፣ ኩሉ ግዜ ሰንበት ካብ ሰዓት 8:30 ስጋብ ሰዓት 9 ናይ ምሸት ኣቆጻጽራ ኤርትራ፣ ብሓጺር ማዕበል 11,720 ኪሎ ሄርትዝ ወይ 25 ሜትር ባንድ፣ ከምኡውን ብሳተላይት ኣብ ናይል ሳት ብ11,678 ሜጋ ሄርትዝ ፖላራይዜሽን ቨርቲካል ይፍኖ። EYSC ኣብ ስደት ብዝነብሩ ኤርትራውያን መንእሰያት ዝቖመ፣ ኣብ ሙሉእ ክፍላተ ዓለም ኣባላት ዘለውዎ፣ ኣብ ኤርትራ ሱር በተኽ ለውጢ ንኽመጽእ ዝቃለስ ማሕበር እዩ። EYSC ሽግር ኤርትራ ፍታሕ ብኤርትራውያን ዝሕመረቱ ማሕበር ኮይኑ፣ መሰረታውያን ጠለባት EYSC እንታይ እዮም ዝበሃል? ቀዳማይ፣ ውልቀ መላኺ ኢሳያስ ኣፈወርቂ ብዘይ ቅድመ ኩነት ስልጣኑን ህዝቢ የረክብ። ካልኣይ፣ ናይ ሕልናን ፖለቲካን እሱራት ብዘይ ቅድመ ኩነት ይፈትሑ። ሳልሳይ፣ ወፍሪ ባርነት ኮይኑ ዘሎ ደረት ኣልቦ ሃገራዊ ኣገልግሎት ብቕጽበት ደው ይበል። ራብዓይ፣ ምልካዊ ስርዓት ኢሳያስ ተኣልዩ ብቅዋም ብዝመሓደር ዲሞክራሲያዊ መንግስቲ ይተካእ። ክቡራት ሰማዕትና፣ ምስ ራድዮ EYSC ኢኹም ዘለኹም። ሎሚ ሰንበት 25 ጥሪ 2015 ዓመተ ምህረት እዩ። ዝዓዲ ኣመንቲ ሪመያ፣ ዝዓዲ ደረቶም ሪመያ፣ ዝዓዲ ሰብቅያ ሪመያ፣ ዝዓዲ ሰብ ኪዳን ሪመያ፣ ዝዓዲ ጀጋኑ ሪመያ፣ ዝዓዲ ተመስገን ሪመያ፣ ሪመያ፣ ሪመይ ዘፍሰስ ኩላ ደመይ። ሪምና፣ ሪምና፣ ሪምና ዘፍሰስናላ ደምና። ሪመይ ዛ ኣማኒት ዛናታ ዝኣኽላ፣ ሪመይ ካብ ኣናብኣ ደላይት መሰላ፣ ሪመይ ግራት ባሕሪ ሓቅነት ዝበቆላ፣ ሪመይ ንኣባያ ሕድገት ዝኣመላ። ሪመይ ዛ ትጋልህ ናይ ታሪኽ ከለላ፣ ሪመይ ኣሰር ኣሰር ዝከላኸለላ፣ ሪመይ ዛ ብደማ ሓቅነት ቀለማ፣ ሪመይ ዛ ረታዒት ናይ ጽኑዓት ኣርማ። ንሳ ንንሳ ትእዝዝ፣ ካብኣ ናብኣ ትውሕዝ፣ ፈልሳ ባዕላ ትጽድቕ፣ ቆጽላ ባዕላ ተውድቕ ክነሳ። ስኒ ዓለም ዝሕርቅም ክነኽሳ፣ ምስ ዘይደለየቶ ክሕውሳ። ዓይኒ ዓለም ዓሻ፣ እዛ ቆጽሊ ቐንጥሻ፣ ጽላለይ ተኾይና ከመይ ይኹንና? ጠፊእዎም ኣይኮነን ሓቅነት ምግማት፣ ለሚዶም ወዳኣ ዘለሊ ምዕማር። ኣበየ ናይ ታሪኽ ገናጽሉ ዛንታ፣ ሪመይ ኩናት ሒዛ ብዘይካ ዘዋልታ፣ ፍጥር ብቑል ክትብል ሓቅነት እምነታ፣ ዓይናታን ጎበጣ ዘሕንኽ ዝምታ፣ ፈጣሪ ዝሃባ ኣኽለ ተመስገን ንደረታ፣ ተመስገን ንደረታ። ቅድሚ ክልተ ዓመት ብዕለት 21 ጥሪ 2013 ብኮነሬል ስዒድ ዓሊ ሕጃጅ ወዲ ዓሊ ዝተመርሐ ሓይሊ ካብቲ ቀዋሚ ቦትኦም ናብ ኣስመራ ብምምራሕ ነቲ ኣብ ፎርቶ ዝርከብ ቀንዲ ቤት ጽሕፈት ሚኒስትሪ ዜና ብምቁጽጻር ሃገራዊ ጠለቦም ማለት ቀዳማይ ኣብ 1997 ዝጸደቐ ቅዋም ክትግበር፣ ካልኣይ ናይ ፖለቲካ እሱራት ብዘይ ቅድመ ኩነት ክፍትሑ፣ ሳልሳይ ስልጣን ብሓይሉ ገቢቱ ዝርከብ ውልቀ መላኺ ኢሳያስ ኣፈወርቂ ስልጣኑ ንህዝቢ ከረክብ፣ ብመራኸቢ ብዙሃን ክቃላሕ ተባዕ ስጉምቲ ዝወሰዱላ መዓልቲ እያ። እዚ ተርእዮ እዚ ነቲ ብሰንኪ ምንዋሕ ጭቆና ዲክታተርያዊ ስርዓት ኢሳያስ ተስፋ ቆሪጹ ዝነበረ እሞ ለውጢ ካብ ውሽጢ ዓዲ ክመጽእ ኣይክእልን እዩ ናብ ዝብል መደምደምታ ዝበጽሐ ክፋል ህዝብና፣ ኤርትራ ሃገርና ገና ምእንቲ ፍትሕን መሰልን መስዋእቲ ክኸፍሉ ድልዋት ዝኾኑ ጀጋኑ ደቂ ሃገር ከም እትውንን ዘመስከረን፣ እቲ ውዒሉ ሓዲሩ ዘይተርፍ ለውጢ ኣብ ኣፈፌት በጺሑ ከም ዘሎ ዘረጋገጸን ታሪኻዊ ስርሒት እዩ ነይሩ። ስርሒት ፎርቶ ዋላ እኳ ነቲ ዝተበገሰሉ ዕላማ ኣብ መደምደምታ ከየብጽሕ እንተተኾልፈ፣ ብድሕሪኡ ብዙሓት ወዲ ዓሊታት ብምውላድ ነቲ ኣብ ውሽጥን ወጻእን ዝግበር ዘሎ ቃልሲ ነጥበ መቐይሮ ብምዃን ሓያል ናይ ቃልሲ መንፈስ ፈጢሩ እዩ ሓሊፉ። እቲ ክሳብ 21 ጥሪ 2013 ኣብ ደገ ናብ ዝርከባ ተቓወምቲ ሓይልታት ዝነበረ ትጽቢት ለውጢ፣ ብሰንኪ እቲ ምዑታት ኣባላት ሓይልታት ምክልኻል ዝወሰድዎ ስጉምቲ፣ ሎሚ ህዝብና ናብ ውሽጢ ብምምዕዳው ዝግበር ሓደሽቲ ምንቅስቓሳት ኣብ ምክትታል ይርከብ። ደንበ ደላይ ፍትሒ ብቐንዱ ካብ ስርሒት ፎርቶ ዝተምሃሮ እንተሎ፣ እቲ ኣብ ደገ ዝግበር ዘሎ ናይ ቃልሲ ምንቅስቓስ ምስ ኣብ ውሽጢ ዝርከብ ናይ ለውጢ ሓይልታት ምስ ዝተኣሳሰር፣ ዕድመ ውልቃዊ ስርዓት ኢሳያስ ኣብ ምሕጻርን ምትእትታው ናይ ደገ ሓይልታት ዘይብሉ ኤርትራዊ ለውጢ ኣብ ምትግባርን ዓቢ ተራ ክጻወት ከም ዝኽእል እዩ። እዚ ብዓቢኡ መስዋእቲ ናይቲ ነቲ ስርሒት ዝመርሕ ዝነበረ ወዲ ዓልን ማእሰርቲ ናይቶም ኣብቲ ስርሒት ዝተሳተፉ ደቂ ሃገርን ዘኸተለ ናይ ለውጢ ምንቅስቓስ ኣብ መዕለቢኡ ንኽበጽሕ ነፍሲ ወከፍ ኤርትራዊ ኣብዚ ዝግበር ዘሎ ቃልሲ እጃሙ ከበርክት ሃገራውን ሞራላውን ሓላፍነት ይኸውን። ዘለኣለማዊ ዝኽርን ክብርን ንሰማእታትና፣ ስምረት መንእሰያት ኤርትራውያን ንለውጢ፣ EYSC፣ 21 ጥሪ 2015 ዓመተ ምህረት። ኣስዒብና ንራድዮ EYSC ክትንበብ ካብ ሰማዕትና ዝተላእከት ንበዓል ስልጣን ኤርትራ ዝተሰደት ደብዳቤ ነቕርበልኩም። ዝኸበርካ ብጻይ፣ እዛ ኣብ ቅድሚ ዓይንኻ ጉላዕላዕ ትብል ዝነበረት ሃገርን ህዝባን ኣንቂጹ ዘብረሰን ኣቐምሲሉ ንዝተረፈ ዝሕምስን ዝርምስን ዘሎን ገበነኛ ሓለቓኻ ጊዜኡ ሓሊፉ እዩ። ሽሕጣኑ ተጸንቂቑ ተወዲኡ በልዩ ሃሊኹ ክንሱ እንታይ ትጽበ ኣለኻ? ህዝቢ ናብራ ሓሲምዎ ኣብ ዛንታ መዛግብቲ ዓመጽቲ ሰሚዕዎን ርእይዎን ዘይፈልጥ ኣብ ዘበነ ትንሳኤኡ ክፍጸም ብምርኣይ ዘስደምም ዘደንጹ ኮይንዎ ክግምቶ ዘሸግር ዘስካሕክሕ ጭቆና ወሪድዎ ብቓንዛን ስቓይን ምናልባሽ ኣይፍለጥን እዩ ካብዚ ዘለዎ እንተሓሸ ብምባል ዋላ ፍቱዋት ደቁ ሃጺሎም ገሊኦም ክጉይሑ፣ ገሊኦም ክጥሕሉ፣ ገሊኦም ከኣ ክጠፍኡ ተሓሊሉ ዋላ ካባኻ እንተረሃዎ ብተስፋ ሃንቀው ኢሉ ክጽበ እቶም ዝተረፉ ደቁ ኣባላት ሓይልታት ምክልኻል ብሰኣን ቅጥዒ ኣሰራርሓ ምዱብ ሰራዊት ብድኹም ዕጥቂ ብዘይ ብቑዕ ታዕሊም ብዕርቃን ብጥሜት ብህድማ ብጽልቋ ብኣብያ ዕላማ ብዘይምንጻር መስዋእተ ሞት ብምኽፋእ ብውድቀት ኒሕን ፍናንን ተፋቒኡ ከሎ እቲ ዕዉት ጎብለል ህዝባዊ ሰራዊት ሃገርካ ብሰንኪ ዘይብቑዕ መራሒ ዘየስለጦ መደባት በዞም ሃሱሳት ምልሻታት ጎረባብቲ ሃገራት ከስልጥ ተባሂሉ ቀንዲ ዕላምኡ ፍሉጥ ቁሉዕ ጉልባብ ክንሱ ክንዲ ናይ ገዛእ ርእስኻ ግቡእ ኣኽበርቲ ስርዓተ ሕጊ ሃገርካ ምስራሕን ምህናጽን ስልጣን ብዕሱባት ክሕሎ ንገዛእ ነብሱ እኳ ዋላ ብጽፉፍ ምሕደራ ንጋዳ ትሕዝቶ ብሓለፋታት እቲ ትሑት ቁጠባ ሃገር ከሳፍሑን ህዝብኻ ከጋፍዑን ከም ዓሳ ክገፉን ኣባኻ ክህልዎም ዝኽእል ንዕቀት ገሚትካ ንጹሃት ደቂ ሃገር ከተጥፍእ ረብሪብካ ብጓኖት ክትትካእ ምግባርን ክትርኢ ከለኻ በዚ ዋጋ ከም ዘይብሉ ኩሉ ዝፈልጦ ሕሉቕ ሕልቅነት ወይ በዚ ገዛእ ህዝብኻ ንምህሳይ ዝተሰልዐ ብጀካ ነብሱ እምበር ጸላኢ ክሃስስ ዘይክእል ስራሕ ዘይብሉ ባዶ መዝነት ዓጊብካ ሓቦ ከም ዘይነበረካ ስሉብ ሕልና ኾንካ ትም ኢልካ ጥራይ ምርኣይ ፍታሕ ስለ ዘይኮነ ካብቲ ተዘክሮ ሓቀኛ ሓቦኻ ኣሕዲሽካ ንዘለካ ዓቕምን ዕድልን ከየባኸንካ ተጠቂምካ ህዝብኻን ሃገርካን ካብ ምጉዳእ ይኣክል ኢልካ ተቖጢብካ መዋጽኦ ንምርካብ ብዕቱብ መናድኻ። ሓለቓ ጸቢብ ዓንኬል ጭፍራ ህግደፍ ካብ ዝግብኦ ንላዕሊ ብምጽንሑ ጊዜኡ ሓሊፉ ወዲቑ ብረግጺ ተሓምቲሉ መሽሚሹ ተጋሒጡ ክድርበ ደንጒኹሞ ቦትኡ ዝወስደሉ ስኢኑ ክዒብኩም እጽበ ምህላው ክትሪኦ ኣይከኣልካን። ክሳብ መዓስ ኢኻ ካብ ምትሃት ራዕራዕ ክትብል? ኣትክል ኣቢልካ እሞ ብዓይንኻን ብልብኻን ብኣእምሮኻን ጠምት። እቲ ሰበባ ክቕንጠጥ እዩ፣ ሕልናኻ ደቂሱ እንተሎ ክበራበር እዩ፣ ኣብ ዕውለት እንተሎ እውን ክትንስእ እዩ። ቅድሚ እዚ ንዒቕኩሞ ዘለኹም ህድእ ኢሉ ፈኽፈኽ ዝብል ዘሎ ናይዚ ረዚን ዕጉስ ህዝቢ እዚ ዕለተ ብርቱዕ ሃጽፊ ቁጥዐ ሃንደበት ምግንፋሉ ነዛ ድሕሪ ሕጂ ፈጺማ ዘይትርከብ ተሪፋትካ ዘላ ሓንቲ ዕድል ተጠቂምካ ኣብ መቓብሩ ሓድሽ ስርዓት ንምትካል ብምሕጋዝ ለሚንካ ይቕረታ ሓቲትካ መሓረኒ ኢልካ ክሒስካ ንኹሉ እቲ ትፈልጦን ዝፈጸምካዮን ሃስያታት በደላት ዓመጻት ቀሊዕካ ተኣሚንካ ነጊርካ ካብ ኩሉ እቲ ሰፍ ዘይብል ዝገበርካዮ ገበናት ክትነጽህን ኣምሳያ እዚ ህዝብኻ ንምድሃኽ ሂቡካ ዘሎ ድሁል ሽመት ሓቀኛ ግርማ ዘለዎ ናይ ህዝቢ ማዕርግ ክትለብስን ትጽዋዕ ኣለኻ። ምግማቱ ዘርዕድ ማዕበል ብዝላ እንዳነጠረ መጸኩም ስለ ዘሎ ካብ ሕርቃኑ ዘድሕነካ ማዕጾ ተራሒልካ ኣሎ። ኣብ ዓራርቦ ካብ ኢድካ ኣይተምልቆ፣ ደጊም ንኽርከብ ግዜ የለን። ብዙሓት ካባኻ ዝበልጹ ብጾትካ ኣብ እዋኑ ከምዚ ዝኣመሰለ ምኽርታት ተለጊስሎም ነይሩ እዩ። ንሳቶም ብግቡእ ኣይተጠቕምሉን። ሕጂ ንስኻ ብግቡእ ተጠቂምካ ንህዝብኻ ደቢስካ ከም ብሓድሽ ክበረሉ። ቀደም እኳ ሎሚ ግዳ ዝብል መደረ ንምግንጻል መዛግብቲ ዓወታት ሰውራን ንዝበኣሰ ገበና ሸሚሙ ከጠስጥሰኩም ደኣ እምበር ሽዕኡ ኣብቂዑ እዩ። ቀደም መድረኽ ብመድረኽ ክስገር ዝተኻእለ ዋላ እዚ ዕቡይ ብምክሐ ብጃህራን ብድዐን ዑብ ክብል ሰማዒ እንተ ኣሰልከየ ወናኒ መቐይሮ መድረኻት ህዝቢ እዩ። ኣንጻርኩም ክኸውን ኢሉ ዓቂቡ ዝዓቖሮ ተረፍ ኣለዎ እምበር መታን ንኸምኡ ከይበቅዕ ኮነ ኢሉ ፋሕፋሕ ኣቢሉ ዘርዚሩ በቲኑ ኣስኒፉ ክብረቱ መሬቱን ህይወቱን ተጋሂሱ ብዘይ ስክፍታ ነጻ ክኸይድ ዝከኣለሉ ደረጃ ኣብጺሕዎ ምህላው ንኹሉ ብሩህ እዩ። ብምትላል ኣዕሽኻን ኣደናጊርካን ብምስባኽ ምምሕያሽ ከም ዝርከብ ኣምሲልካ ሕሰም ህዝቢ ንምንዋሕ ስልጣን መዋእለ ገበናት መጢጥካ ክትልቅብ ምህቃን ጥቕሚ ስለ ዘይርከቦ፣ ነዚ ካብ ባዕዲ ዝሓስብ መግዛእቲ መተካእታ ዝኸውን ምዕሩይ ህይወት ንምትካል ክሕግዝ ዘኽእል ስጉምቲ ብምውሳድ ጥራይ እዩ ኩነታት ሃገርናን ህዝብናን እንኮላይ ናትካ ካብዚ ዘለዎ ሕማቕ ናብ ዝሓሸ ዝጸበቐን ዝበለጸን ክሰጋገር ዝኽእል። እቲ ክመጽእ ዘለዎ መሰጋገሪ መድረኽ ነዚ ዝስዕብ እንተመሲሉ፣ ካብ ብዙሕ ጸገማት ዝደሓነት ክትቅጽል እትኽእል ብቕዕቲ ሃገር ንምህናጽ ጥጡሕ ባይታ ምኾነ። ንሱ ኸኣ ዘገም ኢሉ ዝኸይድ ምድላዋት ስለ ዘሎ፣ ንዕኡ ኣፋኒኻ ሕጂ መሰጋገሪ መንግስቲ እንተትእውጅ፣ ምስዚ እዋን ኣጸቢቑ ዝቃዶ ምኾነ ነይሩ። እዚ ነዛ ውቅብቲ ሃገርና ደዊኑ ዘሎ ገበነኛ ውልቀ ሰብ፣ ዋላ እኳ ኣብ ገለ እዋን ቃልስን ዓወትን ኣብቲ ርሱን ባህጊ ህዝብና ተኸዊሉ፣ መረዳእታ ሓበን ተመሲሉ ይረአ እንተነበረ፣ ሕጂ ልክዕ በንጻሩ ከም ውጽኢት ጻዕሩን ቀጥታዊ ፍረ ዕይኡን እቲ ሰቲርዎ ዝነበረ ከውሊ ተቐሊዑ፣ ብንጹር መረዳእታ መላገጺ ጸላእትን መጉሃዪ ፈተውቱን ኮይንዎ ምህላዉ ኩሉ ዝፈልጦ ሓቂ ኮይኑ ኣሎ። ካብዚ ንድሕሪት ዝኾነ ይኹን መዘናግዒ ነገራት ክህድእ እኽእል እዩ ኢልካ ምሕላን፣ ነቲ ድሮ ተጸፋጺፉ ሰማይ ዓሪጉ ዘሎ ኩምራ ክሳራታት ተደራራቢ ካብ ምዃን ሓሊፉ ረብሓ ከም ዘይብሉ ተበጺሑ ብምህላዉ፣ ብኣግኡ ንርእስኻን ንኽብረት እዚ ጅግና ህዝቢ ንስራሕ። ፍርሓት እንተዘይከውን ይትረፍ ዶ ህዝብን ሃገርን ኣብ ዓዘቕቲ መነባብሮ ውርደት ሸሚምዎ ከሎ፣ ዋላ ኣብ ገለ መዳያት ገለ ዓወታት የመዝግብ እንተዝህሉ እውን፣ በቲ ዝፈጸሞ ወግሐ ጸብሐ ምኽኑይ ኣምሲሉ ክእመነሉ ዝግዕር ዘይምኽኑይ ህልቂት ተቐሲቡ፣ ኣብ ቅሉዕ ህዝባዊ መጋባእያ ብቤት ፍርዲ ክሕተት ምስ ተገብአ። ንግዜኡ ክቕጽል ወይ ቀልጢፉ ክወድቕ ወሳኒ ወይ ዝዓበየ እጃም ስለ ዘለካ፣ ሎምስ ንፍርሒ ቀቲልካ፣ ሓንሳብን ንሓዋሩን ኣብ ጎኒ ህዝብኻን ነብስኻን ክትከውን ምረጽ። ሕጂ ከይተበደሀ ብኸምዚ እንተቐጺሉ፣ ንሱ ቀንዲ ናይ ውድቀት መቀላጠፊ ክንሱ፣ ብኹሉ ማእዘናት ካልኦት ሓይልታት ከቀላጥፍዎ ንርኢ ስለ ዘለና፣ ኩነታት ኣብ ዘይንደልዮ ገጹ ቅድሚ ምኻዱ፣ ግዜ ከይቀደመካ ከሎ፣ ሕጂ ቀልጢፍካ ንዕኡ ንምእላይ ምዝዛሙ ከድሊ ግድን እዩ። ሓይሊ የብሉን፣ እቲ ሓይሊ ንስኻ ኢኻ፣ ሓይልኻ ኣብ ጥቕምኻን ጥቕሚ ህዝብኻን ኣውዕሎ፣ ንሱ ብሃውሪ ጥራይ እዩ፣ ንስኻ ግን እኹል ሓይሊ ኣለካ። ተለለዮ ዶ ትህሉ? ነዚ ንምርግጋጽ ንስኻ ንገዛእ ነብስኻ ንምፍላጥ ብቕጽበት ብርቱዕን ቅልጡፍን ምሕሳብ የድልየካ ኣሎ። ብልምዲ ተገሪህካ፣ ተማዚዝካን ንህሉኽ ሰብ ኣብ ስልጣን ከተጽንሕ ኢድካ መጽሓር ሓዊ ክትጥቀመሉ፣ ንኹሉ ገበናቱ ትስከመሉ፣ እዚ ዕቡስ በትኪ ንኹሉ ዓቕምኻ ብልሓትካን ተወፋይነትካን ክስየመሉ እንታይ ይስምዓካ? ከም ዝመስለና ህዝብኻን ሃገርካን ኩርኹምሽ ምስኡ ውዕል የብልካን። ካብዚ ዘለኻዮ ጠቓሚ ዝመስለካ ጎዳኢ ህሉው ዝመስለካ ምዉት ነዊሕ ዓሚዩቕ ድቃስ ንቓሕ። እዚ ምእንቲ ሃገሩ ንመስዋእቲ ከም ጸጋ ዝቕበል ሕቡን ህዝቢ እዚ ክብረቱ ኣብ ባይታ ካብ ዘንፈፊ ብጀካ እዚ መራሒኡ እየ ዝብል ብግብሪ ጸላኢኡ ኩሉ ሰብ ካብ ዝፈልጦ ነዊሕ ኮይኑ ኣሎ። ክሳብ መዓስ እዩ እሞ ትም ኢልካ ክረአ? ርፍራፍ ሓቦ ተረፍ እንተለካ ሎሚ ንዓኣ ክትበቀሉ ይግባእ ዶ መስለካ? ኣብዛ ህሞት እዚኣ ግዴታኻ ክብረት ሃገርን ህዝባን ምውሓስ ክንሱ፣ ነዚ ዘራይ ክትኮኖ ዝግብኣካ ዝነበረ ክንዲ ሞሳ ዝተናውሐ ዘይተኣደነ ጉድኣት ወሪድዎ ዘሎ ህዝቢ፣ መሳርሒ እዚ ገበነኛ ኮንካ ብሉጻት ደቁ ተጸናቲኻ ንምጥቃዕን ምሉእ ሕብረተሰብ ንምክልባት ኢድካ ወይ ሓሳብካ ምሕዋስ ወይ ትም ኢልካ ብምርኣይ ናይ ደቂ እዚ ጅግና ህዝቢ እዚ በዓል መዚ ክትበሃል የኽእለካ ዶ? ነዚ ዓቃል ለጋስ እሩም ህዝቢ እዚ ብሰንኪ እዚ ተንበርካኺ ካብ ሞት ዝኸፍአ ሕልፈት ምስ ፈኸራ ውሒድዎስ ምስኡ ኮይንካ ከተዳኽረሉ ኣይግባእን። ከይደንጎኻ ምስ ግዜ ብምቅድዳም እንተ ተበጊስካ ብዙሕ ከተዕሪ ጌና ተኽእሎ ስለ ዘሎ እቲ ውሕስነት ብገዛእ ኢድካ ሕጂ ምልጋሱ እዩ። ዋላ ሓንቲ ከይጸዓሩ ነቲ ኩሎም ጸላእቲ ዝደልይዎ ባዕሉ የገልግሎም ከም ዘሎ ሰጋእ ዘየብል መርትዖታት ብገበናት ብልሽውናን ጋሕሚጡ ዝጋዕዘየ ምሕደራ ዝተመነዎ ውደባ ዝማሰነ ቁጠባ ዝተዳኸመ ሰራዊት ዝተነጸለ ኣህጉራዊ ዝምድናታት ኣብ ርእሲኡ እውን ማእዝኑ ዝሰሓተ ንግዜ ሓዲግዎ ዝኸደን ነቲሕ ፍልስፍና ሒዙ ዝቑዝም ብርእሰ ምትላል ተዋሒጡ ዝጠሓለ ብጀካ ህዝብና ካልእ መባእስቲ ዘይብሉ ተጸይኑ ከም ዘሎ ከስተብህል ዘይክእል ፍንፉን ውልቀ ሰብ ንስኻን ብጾትካን ብኡ ክትብከሉ ስለ ዘይግባእ ክንዲ ንዕኡ ንህዝብን ሃገርን ክትሰርሑ እዩ ሓርበኛታት ዘብል። ክጥቀመሉ ዝጸንሐን ዝጥቀመሉ ዘሎ ስልትታት ንምፍላጡ ፍሉይ ብልሓት ዝሓትት ኣይኮነን። ልክዕ ነቲ ቅድሚኡ ዝነበረ ፍጻሜ ምውካስ ጥራይ ኣኻሊ እዩ። እቲ ንዕኡ ኣብ ልዕሊ ኩሎም ምንቅስቓሳት ወይ ዘይምንቅስቓሳት ተዓዋቲ ዝገብሮ ዘምስሎን ዘሎ፣ ከምቲ ዒራ ኣብ ዝኸድዎን ዝበጽሕዎን ዝገብርዎን የብሎምን ብምባል ጎሊሁ ዝረአ ቴምኡ ብቐጻሊ ዘረጋግጾ፣ መወዳድርቲ ወይ ዘይመወዳድርቱ ትም ኢሎም ክእሰሩ፣ ክሳቐዩ፣ ክስወሩን ክቕተሉን ግዜኦም ሸናዕ እናበለ ክሳብ ዝበጽሖምን ብርግጽ ክመጽኦም ምዃኑ እናፈለጡን ተፈናቲቶም ኣእዳዎም ኣጣሚሮም ፍኒሕኒሕ ከይበሉ ስቕ ኢሎም መስርሕ ሒዞም ተሰሪዖም ክጸንሕዎ ተደጋጊሙ ብምፍጻሙን ብግቡእ ተመኪቱ ስለ ዘይፈልጥን ልሙድ ቅቡል ውሁብ ንቡር ኮይኑ ስለ ዝተወስደን ጥራዩ እምበር ካልእ ኣይኮነን። እዚ ሕጂ ብህጹጽ ዘድሊ ዘሎ ብልሓት ካብዚ ተደጋጋሚ ዘየቋርጽ ቀጻሊ ናይ ማሕዩርን ምስዋርን እብረ ዋላ እንተመሰለካ ብዩን ስለ ዘይኮንካ ናባኻ ቅድሚ ምብጽሑ ንሓዋሩ እንተዘይበቲኽካዮ፣ እንተ ደኣ ምናልባሽ ብምባል ክትዛነ ዘንጊዕካን መዓልትኻ ከይፈለጥካዮ ቀልጢፉ ደበኽ ኢሉ ምብጽሑ ዘይተርፎ እዩ። ባዕሉ ክሓድግ ከም ዘይኮነ ደጋጊሙ ስለ ዝነገረ፣ ሕጂ ብቕጽበት እንተ ዘይተኣልየ፣ ሃገርን ህዝብን ናብ ምብራስ መደባቱ ብምሉእ ከስልጥ፣ ብፍላይ ሎም ቅነ መወዳእታ ስለ ዝኾነ፣ መታን ዝተኻእለ ለኪሙ ክኸይድ፣ ንዓኻን ንብዙሓት ብሉጻት ብጾትካን፣ ከምቶም ቀዳሞት በቶም ውሑዳት ምስኡ ዝጠፍኡ መሳርሒኡ ገይሩ፣ ተጸናትዩ ተቐዳዲሙ ብሃወኽ ከም ዘሕቅቐኩም ርጉጽ እዩ። ካብኦም ዝሓይሽ ኣለካ ኢልና እንተ ዘይንግምት፣ ክንዛረበካ ኣይምደለናን። ንህዝብኻ ካብዚ መጥነቲ እዚ ዘገላግል ትብዓት ስኢንካሉ ነብሰ ምክልኻል እኮ እዩ። እዞም ስለያ ዝበሃሉ ጃለ መሳርሒኡ ወርትግ ከብኪቦም ወይ ስሒቦም ናብ ማሕረዲ ክወስድኹም ዘለዎም ተኽእሎ ከብቅዕ ኣለዎ። እቲ ቀንዲ ዘድሊ ዘሎ እቲ መሰጋገሪ መድረኽ ካብ ውሽጥን ንፈልጦን ክኸውን ንናይ ስልጣን ባዶነት ከይህሉ ስለ ዝድለ እምበር ካብ ድሌትና ወጻኢ ደኣ ቀልጢፉ ወይ ደንጉዩ ካልኦት ዝተፈላለዩ ሸነኻት ብዝተፈላለየ መንገዲ ብናቶም ኣገባብ ውጥናቶም ቀደም ኣጻፊፎም ኣለዉ። ምድሃል ወይ ምዕንዛዝ እንተዘይኮይኑ ደኣ እሞ እንታይ እዩ? እዚ ሕቶ እዚ ንዓኻን ንብጾትካን ጥራይ እዩ እምበር ንኹሉ ቅሉዕ እዩ። እዚ ሕጂ ምሳኻ ዘዛርበና ዘሎ ግዜ ዕድል ኣለዎ ኢልና ንርኢ ስለ ዘለና እዩ። ክንደይ ተባዓት፣ ብልህታት፣ ግሩሃት፣ ምቕሉላት፣ ብሉጻት ደቂ እዚ ክቡር ህዝቢ እዚ ሃገር ከይተሰከፉ ኩሉ ሻዕ ብቐጻሊ ክሕቀቕ ኣይተፍቅድሉ። እንተ ደኣ ክገጥሞየ ክስዕሮየ ትብል ኮይንካ ዝከኣል ከኣ እዩ። ነዚ ፍጹም ጥፍኣት ናይ ህዝብን ሃገርን ደው ኣቢሉ ንኹሎም ዜጋታት እንተላይ ብዙሓዊ ፖለቲካዊ ድሌቶም ንኸእንግድ ዕድል ዝህብ ንመሰጋገሪ መንግስቲ ዝኸውን ባይታ ሕጂ ክንሰርሕ፣ ኣብ ሃገርናን ህዝብናን ወሪዱ ዘሎ መዓት ኩልና ብሓባር ሓግሒግና ክንጉሕፍ ክትሕግዘና ዘለካ ቅሩብነት ጥራይ ንገረና እምበር፣ ንምስላጡ ክሕግዝ ዝኽእል እዩ ተባሂሉ ዝግመት እኹል መሳለጥያታት ተዳልዩልካ ኣሎ። ዋላ እኳ ክሳብ ሎሚ ተገልግሎ ምህላውካ ዓቢ ኣበር ክንሱ፣ ብመጠኑ ኣባኻ ትጽቢት ስለ ዘሎን ብነብሱ እውን ክግተት ቀሪቡ ብምህላዉ፣ ብኡ ኣቢልካ መንጽሂ ኣበሳኻ ክኾነካን ታሪኽካ ንምዕቃብን ንህዝብኻን ካብ ሕሰም ዘድሕን ንዓኻ እውን ንሓድሽ ብሩህ መጻኢ ወሳኒ ስጉምቲ ብምውሳድ፣ ነዛ ትመጽእ መዓልቲ ወርሒ ጉንበት ካብ መዓልቲ ሕሱም መግዛእቲ ናብ መዓልቲ ሓቀኛ ናጽነት ተሰጋግር ክትከውን ስራሕካ ወድእ። ሽዑ ህዝብኻ ዮሃና ክብለካ እዩ። ከልግስ ኣለዎ። ንሱ ድኽነት፣ ድንቁርና፣ ሕማም፣ ጽምኢ፣ ጥሜት፣ ጽልኢ፣ ህውከት። ንሱ ቁጥሚ፣ ሓሳዊ፣ ሃዳዲ፣ ኣናዲኻ ጽቡቕ ዘይርከቦ ጸይቂ፣ ዕሉል፣ ሰነፍ፣ ዕሩብ ሕልና፣ ድሑር፣ ግጉይ እምነት። ንሱ ከዳዕ፣ ወይጦ፣ ሃሱስ፣ ሕሱር፣ ክሱር፣ ሓሳድ፣ ንዱይ፣ ጥፉሽ እንድዩ። ከልግስ ኣለዎ። እንታይ ደኣ እሞ ተቧቑጥ። ቆልዑ ደቅኻን ኣሓትካን ኣሕዋትካን ኣዴታትካን ኣቦታትካን ንዑ ተዓስከሩ ሓለዋ ውጹ ኢልካ ገልታዕታዕ ከተብል ጥራይ ኮንካ ክትተርፍ። ንሱ ስርቂ፣ ክሒዳ፣ ጥልመት፣ ስዕረት፣ ብርሰት፣ ዕንወት ኣሕሊፉ ዝህብ መሬት ክብረታ ህይወታ መንእሰያታን ኩሉ ህዝባን ነዛ ክብርቲ ሃገር ክንሱ ብጀካ ዝያዳ ዘይተኣደነ መዓት ገበናት ከፈጽመካ ካልእ ዝተረፈ ውራይ የብሉን። ንሱ ጽሉእ፣ ንጹግ፣ ንጹል፣ እጉድ፣ ውጉድ፣ ኩኑን ራዕዲ ፍርሒ፣ ፍሩድ ገበነኛ ውልቀ ሰብ ስለ ዝኾነ ብግዲ ከልግስ ኣለዎ። እንታይ ዘጸቢ ኣለካ? እኹል ደገፍ ከለካ ካብ ታኼላ ሰልሚ ዘውጽኣካ። ሕጂ ባዕልኻ ህደኖ፣ ሕጋዊ ሕልናዊ ፍትሓዊ ስጉምቲ ውሰደሉ። 22 ጥሪ 2015 ዓመተ ምህረት። ክቡራት ሰማዕትና፣ ናይ ሎሚ ሰንበት መደብና ኣብዚ ዛዚምና ኣለና። ኣብ ቀጻሊ ሰንበት ስጋብ ንራኸብ ሰላም ቅነ። ዝዓዲ ኣመንዲሪ መያ፣ ዝዓዲ ሸቃሎ ሪመያ፣ ዝዓዲ ሳቮያ ሪመያ፣ ዝዓዲ ሰብ ቅያ ሪመያ፣ ዝዓዲ ጀጋኑ ሪመያ፣ ዝዓዲ ተመስገን ሪመያ፣ ሪመያ፣ ሪመይ ዘፍሰስኩላ ደመይ። ሪምና፣ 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 ዘፍሰስናላ ደምና። ሪመይ ዛ ኣማኒት፣ ዛናታ ዝኣኽላ፣ ሪመይ ካባና ኣብኣ ደላይት መሰላ፣ ሪመይ ግራት ባሕሪ ሓቅነት ዝበቕላ፣ ሪመይና ኣባያ ሕድገት ዝኣመላ። ሪመይ ዘይደፋሪ ዘይናታ ኸለላ፣ ሪመይ ኣሰር ኣሰር ዝከላኸለላ፣ ሪመይ ዛ ብደማ ሓቅነት ከለማ፣ ሪመይ ዛ ረታዒት ናይ ጽኑዓት ኣርማ። ንሳ ንንሳ ትእዝዝ፣ ካብኣ ናብኣ ትውሕዝ፣ ፈልሳ ባዕላ ተጽድቕ፣ ቆጽላ ባዕላ ተውድቕ ክነሳ። ስኒ ዓለም ዝሕርጥም ክነኽሳ፣ ምስ ዘይደለየቶ ክሕውሳ። ዓይኒ ዓለም ዓሻ፣ እዛ ቆጽሊ ቃንጥሻ፣ ጽላለይ ተኾይና ከመይ ይኹንና? ተፊእዎም ኣይኮነን ሓቅነት ምግማት፣ ለሚዶም ወደኣ ዘለሊ ምዕማር። ኣበየናይ ታሪኽ ከናጽሉ ዛንታ፣ ሪመይ ኲናት ሒዛ ብዘይካ ዘዋልታ፣ ፍጡር ብቑል ክትብል ሓቅነት እምነታ፣ ዓይናታ ንጎብ።